ዘለዓለም ስላሴ ብፁዕ አቦና አቡነ ኢሳይያስ ናይ ትግራይ ርእሰ ከተማ መቐለ ሃገረ ስብከት ሊቀ ጳጳስን ናይ ቅዱስ ሲኖዶስ ትግራይ አባል ብፁዕ አቦና አቡነ ዮሐንስ ናይ ከሳቴ ብርሃን አባ ሰላማ ፍሬምናጦስ መንፈሳዊ ኮሌጅ ሊቀ ጳጳስን ናይ ቅዱስ ሲኖዶስ ትግራይ አባል ዝተኸበሩ ሊቀ ስልጣናት ገብረ ስላሴ ሐሸ ናይ ከተማና ናይ ዞባ መቐለ ሃገረ ስብከት ስራሕ አካያድን ናይ ልዕልቶ ልኡላን ጽርሐ አርያም ቅዱስ ገብርኤል ካቴድራል አማሓዳሪ ዝተኸበሩ ቆሞስ መልአከ ሕይወት አባ ወልደ ኪሮስ ናይዚ ጥንታዊ ዓብይ ደብሪ ቤተ ክርስቲያን ዋና አማሓዳሪ ክቡራን ናይ ሃገረ ስብከት ሰራሕተኛታትን ናይ ሰሜንን ደቡብን ወረዳ ሰራሕተኛታትን ከምኡውን ናይዚ ዓብይ ብሕታዊ መንፈሳዊ ኮሌጅ ናይ አመራርሓ ሓለፍትን ሰራሕተኛታትን ካብ አድባራትን ገዳማትን ዝመጻኹም አመሓደርትን ከምኡውን ሊቃውንቶ ቤተ ክርስቲያን ልዕል ኩሉ ቅድሚ ኩሉ ብደም ሓደ ወዱ ዝገዘአኩም ብክርስቶስ ክርስቲያን ብወልድ ውሉድ ዝብል ሰማያዊ ማዕረግ መንፈሳዊ ስያሜ ዝተባሃበኩም አምላኽና ሞይቱ ተስኡ ብሞቱ ሞት ስዒርልና ኢልኩም ተስፋ ትንሣኤ ተስፋ ሕይወት ተጸበዩ ናይ ልዑል እግዚአብሔር ቤተሰብ ናይዚ ዓብይ ምሩጽ ቀዳማይ ሊቀ ሰማዕታት ቅዱስ ጊዮርጊስ ናይ ቃል ኪዳን ሰብ ተስፋ አቦታት ምእመናን እኖታት ምእመናት መናእሰይ ሕፃናት ፍቅሩ ብሞት ህውከትና ብሰላሙ ድሕነትና ዕርቁ ብመስቀሉ ዘረጋገጸልና ብደሙ ዝቀደሰና ዝሓጸበና ናይ ድሕነትና መሳልል ናይ ህይወትና መንገዲ ናይ ርስትና በሪ ብዝኾነ ብኢየሱስ ክርስቶስ ፍጹም ሰላም ሰላም እግዚአብሔር አብብ ዘለኹም መብጻሕኩም ከመይ ሓደራትኩም ድሓን ሓደራትኩም አሜን ክነመስግኖ ክነምልኾ ካብ ዘይምንባር ናብ ምንባር አምጽኡ ዝፈጠረና ዘይረአይ ስውር ዓለም ናብ ዘዝረአየሉ ዝገለጸ ንቀዳማዊነቱ መጀመርያ ንዘላለማዊነቱ መጨረሻ ዘይብሉ ዝነበረ ዘሎ ዝነብር ጎይታ ሰራዊት አምላክ አቦታትና ሕያው እግዚአብሔር ክብርን ምስጋናን ውዳሴን አምልኾትን ንዕኡ ይግባእ እሞ ዓመት ከም ዕለት ዓቂቡ ናብዚ ብስሙ ንዝተጋደለሉ ብስሙ ናብ ዝሞተሉ ቃል ኪዳኑ ኣብዚሑ ናብ ዝሃቦ ናብ ናይ ቅዱስ ጊዮርጊስ በዓል ዕረፍቲ ዘብጽሐና አምላክና ሕያው እግዚአብሔር ምስጋና ስለ ዝግብኦ በአንደበትኩምን ብኢድኩምን ሓደ ግዜ እስኪ ምስጋና አቅርብልዎ። እዚ ጸጋዚ ንዓና ጥራሕ ዝተዋሃበ ስሙ ንምቅዳስ ክብሩ ንምውራስ ካብ ፍጥረታት ኩሉ አብሊጹ አልዒሉ ዝፈጠረና አምላክ አቦታትና እግዚአብሔር ካባና ዝጽበዮ እዚ እሞ ዕልልና አጨብጭብና ዘሚርና ከነመስግኖ ስለ ዝፈቀደልና ክብር ምስጋና ሕዝውን ንስሙ ይኹነልና። ዝተሰወረ ምስጢሩ ዝረቀቀ ጥበቡ ዘይተገለጸልና ሃፍቱ ዝረሓቀ ካባና ካብ ልቡና ዝተሰወረ ንዓና ግልጽ ዘይኮነ ናይ ምስትውዓል ጸጋን ጥበብን ገሊጹ ከምህረና እዚ ጉባኤ እዚ ክርስቶሳዊ ሰማያዊ መንፈሳዊ ጉባኤ እሞ መምህርና ሓደን ሓደን እሱ ክርስቶስ ምዃኑ ተረዲና እሱ ከዓ ምስጢሩ ገሊጹ ከምህረና ቅዱስ ፍቃዱ ይኹን። ወዘሰ ሞአ እይመውት ዳግመ ሞተ
ኩላትና خنبሎ ዝግበአና ወዘሰሞአ አስክበሉ እይመውት ዳግመ ሞተ እቲ ዝሰዓረ ዳግም ሞት አይመውትን እዚ ናይ ብዙሕ ጸጋታት ናይ ብዙሕ ምስጢራት ናይ ብዙሕ ራእያት ሃፍቲ ዝተዋሃቦ ወንጌላዊ ሐዋርያ ቅዱስ ዮሐንስ ብራእዩ ዘተናገሮ ኣብ ዮሐንስ ራእይ ምዕራፍ 2 ቁጽሪ 12 እንረኽቦ ኃይለ ቃል እቲ ዝሰዓረ ዳግም ሞት አይመውትን ይብለና ቅዱስ ዮሐንስ እቲ ዝተጋደለ እቲ ዝበርትዐ እቲ ዝጸነዐ ዳግም ሞት አይመውትን ስለ ዳግም ሞት ከም ዘሎ ቅዱስ ዮሐንስ አጉሊሁ አስፊሑ ይጽሕፍ ቅዱስ ዮሐንስ አመስጢሩ ይናገር ዳግም ሞት ከም ዘሎ ከመባሃላ ዓለም ሰብ ሓደ ጊዜ ተወሊዱ ሓደ ጊዜ እዩ ዝመውት እዩ ዝበሃል ዝገርም ግን ክልተ ጊዜ ሞት ከም ዘሎ መጽሐፍ ቅዱስ የረድአና እቲ ሐዋርያውን የስተምህረና ዳግም ሞት አሎ ካልአይ ሞት አሎ ካልአይ ሞት አለና ይሉ ዘአምን ካልአይ ሞት ከም ዘሎ ዝፈልጥ ክርስቲያናዊ አስተምህሮ ዝተማሃረ በክርስቶሳዊ መንገድ ዝመላለስ ሰብ ጥራሕ እዩ ዳግም ሞት ዝብል ቋንቋ ካልአይ ሞት ዝብል ቋንቋ ዝፈልጥ ቤተ ክርስቲያን ያቆሙ ኢላ ተምህር ስለዚ ሰብ ኩሉ ላዕለ ታሕቲ ዝብሎ ቤተ ክርስቲያን በወከልታ ብሊቃውንታ በቦታት ጸቢላ ተመሐላልፎ መልእኽቲ ሰብ ሁሉ ዳግም ሞት ከይመውት እዩ በቀዳምነት ዳግም ልደት ከም ዘሎ ተስተምህር ቤተ ክርስቲያን ሰብ ክልተ ጊዜ እንተዘይተወሊዱ ናይ እግዚአብሔር መንግስት ክወርስ ይኽእልን ኢላ ሰብ ብስጋን በመንፈስን ከም ዝውለድ ተስተምህር ብስጋን በመንፈስን ዝተወለደ ክልተ ልደት ዘለዎ ሰብ በዚያ ጸኒዑ እንተዘይነይሩ ክልተ ጊዜ እንተዘይተወሊዱ ናይ እግዚአብሔር መንግስት ክወርስ ከም ዘይኽእል ክልተ ጊዜ እንተዘይተወሊዱ ናይ እግዚአብሔር ሃፍትን ርስትን ክካፈል ከም ዘይኽእል ተስተምህር ክልተ ጊዜ ተወሊዱ በአጸኒዑ እንተዘይነይሩ ድማ ካልአይ ክመውት ከም ዝኽእል ትናገር ስለዚህ ክልተ ልደት ከም ዘሎ እቲ ክልተ ልደት ድሕነት ከም ዘምጽእ እቲ ክልተ ልደት ርስት እግዚአብሔር ከም ዘውርስ ክልተ ሞት እውን ኣሎ እቲ ካልአይ ሞት ካብ ርስት እግዚአብሔር ዘውጽእ እቲ ካልአይ ሞት ካብ ሕቁፍ እግዚአብሔር ዝፈሊ እቲ ካልአይ ሞት ምስ እግዚአብሔር ደጊምካ ክትራኸበሉ ዘይትኽእል ዘውእቱ ገሃነም ይብል ቅዱስ ዮሐንስ ብራእዩ ዳግም ሞት ንብሎ ዘለና ሲ ገሃነም መውራዲ ብምባል አበይ ካልአይ መሞት ቦታ ካልአይ ክምወተሉ ዝኽእል ቦታ አበይ ምዃኑ ከዓ ብግልጽ የቐምጥ እሱ ገሃነም እዩ እግዚአብሔር አምላክ ካብ ዳግም ሞት ይሰውረና ስማዓኩም ደሎ እወ ዳግም ሞት ካልአይ ሞት አሎ እዩ ስለነዚህ ይሁን እዩ ወዘሰሞአ እይመውት ዳግመ ሞተ እቲ ዘሸነፈ ዳግም ሞት ክመውት ይኽእልን ሓደ ጊዜ እንተሞተ ካልአይ ክመውት ይኽእልን ብስጉኡ እንተሞተ ብነፍሱ ክመውት ይኽእልን ስጉኡን ኣብ መቃብር ነፍሱ ኣብ ገነት እንተጸኒሑ ብትንሳኤ ዘጉባኤ ናይ ክብሪ ትንሳኤ ይትስሞ ናይ ዘለዓለም ሕይወት ይወርስ አምላኽና ነው የብቃዓና ተስፋ ዝዩ ትጉዕዞ ናብዙ እዩ ትሕልሚ ትድልየት ትጻዕሪ ትሙፃ ሙራድ ነዚህ ንምርካብ ስለዚ ተዘሰዓረ እዩ ንመን ይዝስዕር ምስመን ይዝገጥም ምስመን ይዝቃለስ እዚ ምስመን ክንዋጋ ምስመን ክንገጥም ከም ዝግበአና ብርሃነ ዓለም ሐዋርያ ቅዱስ ጳውሎስ ብኸምዚ ምባል ይገልጾ እንከሰ ይኮነ ቀትልክሙ ምስለ ዘሥጋ ወደም አላም ስለመኳንን ተጽልመት እለ በመትሕተ ሰማይ ወአጋንንት እኩያን ካብ ሕዝን ድሓር ውግእኹም ሰልፍኹም ግጥምኩም ምስጋዊ ደማዊ ምስከማኹም ዝበለ ሰብ ዘይኮነስ
ካብ ሰማይ ብታሕቲ ምስ ዘለው ምስተቃወምትኹም ምስተም ኩፉአት አጋንንቲ ምስቶም ናይ ጸልማት መኳንንቲ ምስቶም ናይ ጸልማት ሹመኛታት ምስቶም ናይ ሲኦል ገዛእቲ ምስቶም ኣብ ሲኦል ስልጣን ተዋሂብዎም ስልጣኖም ሞትን ጥፍአትን ውድቀትን ሓሳርን ምስ ዝኾኑ ምስ አጋንንቲ ምስኦም ጥራሕኩም ትዋግኡ እምበር ምስ ከማኹም ዝበለ ምስ ሓውኩም ምስቲ ብመልክዕ ዝመስለኩም ምስቲ ብቁመና ዝመስለኩም ምስቲ ብትውልድ ዝዛመደኩም ምስቲ ሓደ ዓይነት ባህሪ ዘለኩም ምስ ከማኹም ዝበለ ወገን ዓልየት ኣይኮነን ኣይኮነን። ስለዚ ምዚኦም ንዚኦም አሸኒፉ ንዚኦም ስዒሩ ዝሓለፈ ሰብ ዳግም ሞት ካልኣይ ክመውት ኣይኽእልን። በዛ ዕለት እዚ ከም እግዚአብሔር ቅዱስ ፍቃድ ከምቲ ናይቲ ሰማያዊት ቃል ኪዳን ከም ናይ እግዚአብሔር ሰናይ ምሕረት ከም ናይ ሰማያዊት ረድኤት ተኣኪብናሉ ዘለና በዓል አሸኒፉ ስዒሩ ዝሓለፈ ዳግም ክመውት ዘይኽእል ንሞት ዝረትዓ ንሞት ዝሰዓራ በአምላኹ ብእግዚአብሔር ዝተሸለመ ሰማዕት ኢና በዓል ዕረፍቱ እናኽብረሉ ዘለና። ናይቲ ሰማዕት በዓል ክነኽብር እንተለና ናይቲ ዳግም ከይመውት እንተ ስዒሩ ንሞት ረትዕዋ ከም ዝሓልፍ አሚኑ ብስም አምላኩ ዝተጋደለ ሰማዕት በዓል ክነኽብር እንተለና ነቲኑ ፍጹም ጽኑዕ ኪዳን ዝሃቦ ኣብ ቅድሚ ነገስታት በርቲዑ ክሓልፍ ዝረድኦ አምላክና አምላከ ሰማዕታት እግዚአብሔር ከዓ እናምለኽና አምልኮት ንእግዚአብሔር ክብሪ ድማ ነቶም እግዚአብሔር ዘኽብሮም ብምሃብ ፈላሊና በመልክዑ በቦትኡ በዓይነቱ ተረዲና ክኸይድ ምእንታን እናምልኾ ናይ ሰማዕታት አምላክ እግዚአብሔር እናኽብሮም እግዚአብሔር ክብሪ ዝሃቦም ሰማዕታት። ስለዚህ እዚ ምዃኑ ግልጽ እዩ። ክርስቲያን እዚ ተረዲእዎ እዩ በዓል ዘኽብር እዚ ተረዲእዎ እዩ ስራሕ ዝሰርሕ። ንምንታይ እዩ እንተኢልና ግን እቲ ዘሸነፈ ዳግም ሞት ኣይመውትን ስለ ዝተባሃለ እዚ ሰማዕት እዚ ከመመጻጽኡ ካብ ኣላዕልኡ ጀሚሩ ብስም አምላኩ ብስም እግዚአብሔር ተአማሚኑ እሞ ከምቲ ኩሉ ጊዜ ዝንገረና ዝንገረኩም ከምቲ ቤተ ክርስቲያን ተረዳእና ከምቲ ቤተ ክርስቲያን ተሰብኮ ዜና ገድሉ ከም ዝምስክረሉ እዚ ሰብ እዚ ስልጣን ክንህበካ ናይ ፋርስ ገዛኢ ክትኸውን ጠቅላላ ዓረብ ከባቢ ዓረብ ኤምሬት ዘሎ ብምሉእ ክትቆፃፀር ኢኻ ብዝሕ እዚ ኩዌት እናበልና ንፅውዖ ቢሩት ሊባኖስ እናበልና ንፅውዖ ዓረብ ሃገራት ብምሉእ ኣብቲ ከባቢ ስለ ዝነበረ ካብ ኢራቅ ኢራን ብምሉእ ሸኪቱ እዚ ክትገዝእ ኢኻ። ነገር ግን እቶም ንሕና ምስ ቅርፂ ቀሪፅና ምስ ለቑምና አምላክ እንተይኮነ አምላክ ኢኻ ኢልና እንሰግደሉ ግዑዝ ዝኾነ ፍጥረት ንዑ መፂኻ ስገድ ጣዖት አምልኽ ተባሂሉ ጣዖት እውን አየምልኽን ነቲ ስኹም ዝሰራሕኹሞ ምስሊ እውን ኣይሰግድን ንሱ ንዓይን ንዓኹምን ዝፈጠረ ኣለኹም ዲኹም ንዓይን ንዓኹምን ዝፈጠረ ሰማይን ምድርን ዝፈጠረ ዝረአይን ዘይረአይን ባሕርን የብስን ግዙፍን ረቂቕን ብርሃንን ጸልማትን ዘፈራረቀ ስነ ፍጥረት ብወገኑ ዘነባበረ አምላክ አሎሞ ንዑ እየ ዝሰግድ ንዑ እውን እየ ዘምልኽ ኢሉ ነቶም ብስልጣን ክድልልዎ ዝፈተኑ ሰባት ብዝመልስ እዚ ዘሕፈረ ሰማዕት እዩ። እስቲ ንሰማዕት ሓደ ግዜ ክብሪ ሃብዎ። ዝገርመኩም ነገር እንታይ እዮም እንካይሎምዎ እንታይ ክንበካም ዝበልዎ እንታይ ኣይስምዐንን እንታይ ስልጣን ኮዩ ስልጣን ክንበካስ ንጣዖት ስገድ ቀሊል
سلطان كنبكا نطاو السجد زيدا بقليل زسمع مع بزح سب كلونا كوي سلطان نجار كنت سمعت إذا بزي زني حلا في السلطان زي أيقونة تسترقيتو تسمعت إذا بزي زلا تودق تقلبت ومبر يكون نسترقيتو إذا سمعت زي إذا زني هجزياويت سبات قويت هايلهم تنبركيهم زسقدوا لا يكون نسترقيو اتي كامن قسنتو زي السعر سلطانو زي حدق كامن برو زي ورد تقياياري توداداري بعد سلطان زي آتو حدن سلطانو نزلالم زنبر من قسنتو زي السعر فتصوم نقوس زلالماوي نقوس اغزيابي هرطرحيو تقليص اللو ناغزيابير من قسنتو يسترأيو اغزيابير زهوو من زفاني يسترأيو اغزيابير زشلمو اكليل يستقلصلو تسفاز قبرو اذا سلطان زي اما ابو بعد سلطان نيرو بحقو بعد سلطان نيرو يلون كالوت حيالا سبب سلطان نيروم يلون اذا مدراوي السلطان كاب زمن ناب زمن زي تساقر مخانات رديوو يلن سبب سلطان يلون سلازي كم تنبي يغزيابر لبا املاك داوي زبلو وانا قرس معاك بكر ما نقصت ويتهفر انسي ناتكا من قسنت ناتكا لعلنا ناتكا قويتنت ناتكا املاكنت ناتكا زلعالماوينت ابكر من نقصتات خمس كريه اي حفرن يبل احفرن ابكر من نقصتات خناقريه سيف انت تسحله قند انت تتخله شمال انت تفتله حو انت ندده انبسا انت ترامده زفرحن زدنقصني يلن ابكر من نقصتات كمسكر الكعيه مدهنا عالم كريستوس نتنا عالم هيوت اندحنا تنزخونه قدس وانجيل ابز سو كلون كمزو يزبل وزني يامن بي بقدم سب انني امنو بقدم ابويا زبسبات وزسك هدني بقدم سب انني اكهدو بقدم ابويا سماياوي وبقدم ملائكتيو اتي اب قدم سب زمسكرلي ناتي اب قدم سب انت فرح انت حفره ناتي املاك النز سبخ انا ون اب قدم سماياوي ابوي افتانا مጨረስ ያጎባኤ اب قدم ملائكتن صادقانن سمايتاتن اب قدميهم خمسكرلو ايه ناتي اب قدم سب زخحدني اب قدم سب قالين ممسكار زحفره دما انا ون يفلطكان خبلو ايه እግዚአብሔር አምላክ መስኪርና ጸኒዕና በርቲዕና ይፈልጠኩም እየይሉ ናይ አፍልጦ ሰርቲፊኬትና ከበና ናይ አፍልጦ ክብር ሽልማት ክንቀበል ቅዱስ ፍቃዱ ይሁን እዚ ወዘሰሞአ ይመውት ዳግመ ሞተ እተዘሸነፈ ዳግመ ይመውትን ዝተባሃለ አብዛ ዓለም እዚ ስለ ክርስቶስ ዝመስከረ እዩ አብዛ ዓለም እዚ ምክንያቱ ናይ ተዓለምቲ منبابورو بز عالم زي خوين كاي زدلادل نايت عالمتي ورسي ابز عالم زي خوين كاي زم عراري ابزي زي تمعراري ابزي زي تركبنا يو ابزي زي سرحنا له انو ورسو بوتا يلا سرح ابزيو عم مدرو خوين كا بز سرح غايو سلا تورس حداش مدر تبايلا تصوع سماويت يروساليم قدس يوحنس ابزي رئيزي عم معرف سلسته قصري 11 كم زبلنا واصن زبك كما الو زينس اكليلك ولزس موአ ريسيو عمد ውስተ መቅደሱ ለአምላኬ ወይወፅእንከ አፍአ እዘለካ ጽኒዕኻ ሓዝ ብዘለኻ ይወበርቲዕኻ ተመላለስ ካብ መንገድኻ ከይትወፅእ እዚ አንተ ዘጌርካ ሽልማትካ አክሊልካ ዝምንጥለካ ዝሕድገካ የለን نتزسعارة نتزشنفة ريسيو عمد وست مقدس لأملاكي
أفتا زي تفرس أفتا زي تسلمت أفتا زي تغير أفتا حدا جزياتي وخا زي توسع رخيب كا زي تسعان سماوي يروساليم قوامي كجبرو إيه ريسيو أم دوست مقدس الأملاكي أبقى قوامي كجبرو إيه بسماوي يروساليم زي الناوس زي الزبع تتخيلو زنبر الله آتيو زي وسأل بوتا كورسو يخعدو ليه نمن نتزس عره نتزش نفا نتزي حفر زي فرعه نتي بدفرت سمع أملاكو كبر أملاكو أو كرم سبات زجلس سلام سكرنت قويتو أو كرم نجستات تطاو زبالة كمن نقدس جورجيس نزي كاب سماوي يروساليم ويوسف لايليو سمول أملاكي وسما هاجرو هداس يروساليم انت توردم سماي نايزي مجلسيو ماهتمو ملاليو بانديرو ملكتو ناي بوي ناي أملاكي ناي እግዚአብሔር ስም ናተይውን ስም حدش ስም ኢየሱስ ክርስቶስ ዝብል ስም ኣብ ግንባሩ ክጽሕፈሉ እየ በዓል ርስቲ ጉልቲ ሰማያዊት ኢየሩሳሌም ክወርስ ዝተዳለወ በዓል ሃፍቲ እዚ እዩ ኢለ ጸጉኡ ክገልጸሉ እየ እግዚአብሔር አምላክ እስክንዚ ክብር እዚ ኩልና ይብቃዓና አቤት ነዚኣ ንምብቃዕ ዘኒኻ ጻዕሪ ዘኒሆ ተስፋ ዘኒሆ ጉያ زيانا كريستنا وصيت ناي كريستنا بركت ناي كريستنا ገጸ بركت ناي كريستنا هي ዝኮነ ሰማያዊት ኢየሩሳሌም ንምውራስ ዞም ሰማይታት እዚኦም ዝሓለፍዎ ተጋድሎ እንታይ ከም ዝመስል ካብዚ ምራይ ይካሊ ነተዘሰዓረ ዮሐንስ እዚ ክጽሕፍ እንተሎ እግዚአብሔር መንፈስ ቅዱስ እዚ ካጽሕፎ እንተሎ ቃላትን ምድርዳር ተደልዩ ወግዕታትን መብዛሕ ተደልዩ አይኮነን من قد هوت بابي مخانو نمرداي من قد دحنت بابي مخانو نمغلاصي اتزشد نفذ بالزلو مسمن كن واقع كم زلنا قدس باولوس نغرنا كم تعانتو زبلنايو حدا سوات انتاي بلما እግዚአብሔር እሺ ሁሉ እንዳኻለ ሁሉ ይኽእል ይሞ ጎይታ ብዕለት ዓርባ መስቀል ንጸላይና ነዲያብሎስ ሲዒርዎ እዩ ንምንታይ ነቶም አጋንንት ሁሉም ዘየጥፍኦም ኢሎም نبي كريستياننا مروصات ليقاونتي مستير ጸጋ مستير زبز حلو مبوتا كترغم انتلو تايلو مسلكم እግዚአብሔር ነው አጋንንት ሁሉ መጥፊውም ተዝኸውን እንታይ ማለት እዩ እንታይ ሰራሕኻ ብላዕ ማለት እዩ እንታይ ሰራሕኻ ስደቅስካ ብላዕ የለንከም ዝብሃል ስለዚህ ንሕና እንታይ ሰራሕና ክንበልዕ ንምንታይ ስቁሉ መና ዘይዝንበልና ማለት እዩ እኮ حد هيوتنا خنبر انتلنا وصينا وريدنا زعقمنا سريحنا رأسنا ردينا كمن نبرلو مقبل سقا عفرينا رأسنا ردينا كمن نبرلو وصينا وريدنا منفساوي مقبل منفس نمتراف دما مسعقان انتخنق عالس قدنيو سلازي تشكلكا حافتي يلن انت يسعرخان تيوسعخان تيوردكا دما من قصة سمات مئتاو يلن حاز هذا حسابيا اسمه ببزوس عام حل وإن نبأ على من قصة እግዚአብሔር ይሉ ቅዱስ ጳውሎስ ንመንግስተ ሰማያት በበዙ ሕፃር እንድኻምን ክናአት ወዓለና በበዙ ሕፃር እንድኻምንና ክናአት አንኽእል ይሉ ስለዚህ እዚ ስለዝኾነ መጋጥምቲ ወጸላኢ ኣብ ቅድመ ካሎ ምስ ተቃለስ ሕለብ ንዝ ሰዓረ ግን ታይዋጉ ርየስዮ አምደ ውስተ መቅደሱ ለአምላክየ ናይ ኢየሩሳሌም ቀዋሚ ናይ ኢየሩሳሌም ወራሲ ክገብሮ እየ ናይ ሰማያዊት ኢየሩሳሌም ነቲ ስዒሩ ዝሓለፈ ዳግም ሞት ኣይመውትን ዳግም ሞት ኣይመውትን ቅዱስ ጳውሎስ ነዚ ኣስፍሕ ኣቢሉ ክርስቲያናዊ ጉዕዞ በሃይማኖቱ ምክንያት ዝመጾ መከራ በሃይማኖቱ ምክንያት ዝረኽቦ ውፃውረድ ክገልጽ እንተሎ ኣብ ካልኣይ ቆሮንቶስ ምዕራፍ 4 ካብ ቁጽሪ 7 ጀምርና ክንርኢ ከለና ንሕናሲ ዝተቐመጠ ኣብ ወርቂ ሳጽን ዝተቆለፈ ሃፍቲ ኣለና ይብል ዝተቆለፈ ዝተቐመጠ ሃብቲ ኣለና እሱውን ብእግዚአብሔር ክንምካሕ ሓይልና ብእግዚአብሔር ከም ዝኾነ ዝገልጽ እምበር ሓይሊ ካባና ከም ዝኾነ ዝገልጽ ኣይኮነን ይብል
እንዘ በኩሉን ሐመመኝ ንትመነደብ ንትሜነን ይህ ወይ ንሐስር ንሰደድ ይህ ወይ ንትገደፍ ንጽያር ይህ ወይ ንትሃጎል ንሕና ብኩሉ ወገን ድምፂ ይስምዐና ኣሎ ኣብ ከባቢኹም ንዘለዉ ንቶም ዝሰምዑ ሰባት ግዜ ሃብዎም ንሕና ብኩሉ ዓይነት መከራ ንቕበል ኢና እሞ ኣይንችገርን እዩ ንነዓቕ ኢና ነገር ግን ተዋሪድና ይንተርፍን ንስደድ ኢና ኣይንጠፍእን ንጭነቕ መከራ ይጸንዐና እዩ ከንቱ ኣይንተርፍን ዘልፈ ንጸውር ሞቶ ለክርስቶስ በስጋነ ናይ ክርስቶስ መከራ መስቀሉ ኩሉ ግዜ ብስጋና ይግለጽ ከመይ ተዓወቅ ህይወቱ ለክርስቶስ በላይ ለዝንቱ ነፍሰተነ መዋቲ እዚ ኩሉ ዝኸውን ዘሎ እዩ ናይ ክርስቶስ ናይ ዘላለም ሕያውነት ናይ ክርስቶስ ህይወትነት አባና ኣብዚ መዋቲ ስጋና ብዝመዋቲ ስጋና ክግለጽ ምእንታን እዩ ወዘልፈ ንትሜጦ እስመ ንሕነ ዘነሃዩ ዘልፈ ንትሜጦ ለሞት ንሕና ብህይወት እንነብር ሰባት ኩሉ ግዜ ግን ንሞት ንወሃብ ይብል ቅዱስ ጳውሎስ ንሕና ብህይወት እንነብር ዝገርም እዩ ሞይትካ ሕያውየት ትብለሉ ቦታ ኣብ ካሊእ ዓለም የለን እንድሕር ሞይትካ ይኹም ተዓተዎ ዝበልናዮ ሞይተ ሰብ ሓደ ግዜ ዝመውት ተባሂሉ የለን ግን ክልተ ግዜ ዝመውት ሓደ ግዜ ዝመውት ጻድቅ እዩ ሓደ ግዜ ዝመውት መን እዩ መን ሓደ ግዜ ዝመውት ጻድቅ እዩ ክልተ ግዜ ከመን ይመውት ሃጥእ ወይ ሓጢአተኛ ክልተ ግዜ ይመውት ስለዚ ንሕና ብህይወት እንነብር እንዳሃለውና ግን ኩሉ ግዜ ንሞት ንወሃብ ሞትና ህይወትና እዩ አክሱማዊ ሊቅ ቅዱስ ያሬድ ክገልጽ ተሎ ብዛዕባ እዚ ሰማዕት ዘሞቱ መሰሎሙ ለአዕይንተ አብዳን ይብል ዝገርም ግሩም ዝኾነ ገላለጻ ድንቅ ዝኾነ ንግግሪ ነቶም ሰነፋትሲ ሰማዕት ዝሞቱ እዩ ዝመስሎም እዩ ኣይቀቲሎምዎም እንዲዮም ኢዶም እግሮም እንትቆርጽዎም ክሳዶም እንትቆርጽዎም አካላቶም እንትበጣጠስዎም እናተረአየ ከመይ ዝሞቱ ዘይመስሎም ነገር ግን እቶም ሰባት ዝቀተልዎም ስለካ አይሞቱን ሊቁውን በመንፈስ ቅዱስ ተገሊጽሉ ሞት ሰማዕታት ሞት ክርስቲያን ህይወት ምዃኑ ተረዲይዎ ሰማዕት ዘሞቱ መሰሎሙ ለአዕይንተ አብዳን ነቶም ሰነፋት ነቶም ድኹማት ነቶም ዘይሓስቡ ነቶም ዘይተማሃሩ ነቶም ዘይደሓኑ ነቶም መንፈሳዊ ጥዕና ዘይብሎም ነቶም መንገዲ ህይወት ዘይፈልጡ ነቶም መንገዲ ህይወት ዝኾነ ክርስቶስ ዘይተረድእዎ ነቶም በሪ ህይወት ዝኾነ ክርስቶስ ዘይፈልጥዎ ነቶም መንገዲ ህይወት ዝኾነ ኢየሱስ ክርስቶስ ድሕነቱን ህይወትነቱን መንገድን በርን ሓቀኛ በር ምዃኑ ዘይፈለጥዎ ዘይተረድእዎ ዘይኣመንሉ ሰባት ሰማዕት ዝሞቱ እዩ ዝመስሎም ግን ኣይሞቱን ሕያዋን እዮም ቅዱስ ጳውሎስ እዚ ኢሉ ሊቁ ቅዱስ ያሬድ እውን እሱ ወሲድዎ ንሕና ሕያዋን እንዳሃለውና ብዘላለም ህይወት ክንነብር እንዳኸኣልና ናይ ዘላለም ህይወት ናትና ሃፍቲ እንዳሃለወ ግን ኩሉ ግዜ ንሞት ንወሃብ ኩሉ ግዜ ንቕተል ግን ኣይንመውትን ሕያዋን ኢና እዩ ኣይንመውትን እንተ ሞትና ንትስኢና እቲ ዝሰዓረ ዳግም ሞት ኣይመውትን ካልኣይ ክመውት ኣይኽእልን እዚኣታ ተስፋ ክርስቲያን እዚ እዩ ጎይታና ኣምላኽና ክርስቶስ ሞይቱ ተስኡ ኢልና ኣብ ዘመነ ትንሳኤ ኮይንና ተስፋ ትንሳኤ እንዳተጸበና ትንሳኤኡ እንዳኣወጅና ትንሳኤኡ ክነኽብር እንተለና እቲ ዝሰዓረ ዳግም ሞት ክመውት ኣይኽእልን ብምባል እዩ ነዚ እውን እቲ ጽኑዕ ብርቱዕ ሰማይት ምድራዊ ስልጣን ንዒቑ ሰማያዊ ስልጣን ዝናፈቐሉ ስልጣን ክንበካ ንጣዖት ስገድ ተባሂሉ እሞ ሕዚ ደኣ ኣይኮነን ክንህበካ ንጣዖት ስገድ ተባሂሉስ ሃቡኒ ኢሉ ዝሰግድ እንዲ ዘኒዮ ሃቡኒ ገንዘብ ሃቡኒ ስልጣን ሃቡኒ ቦታ ሃቡኒ ኩሉ ነገር ሃቡኒ እሞ ዝበልኩም ሞ ክገብረልኩም እየ ስገድ ንዝበልኩም ንክሰግድ ኣምልኽ ንዝበልኩም ንከምልኽ እሞኸ ስልጣን ማይምፃእ
أنا سينزبالكم نكجزاية بناتكم من قد كمل على سية طرح تايدا سلطان عيتخون أيزي عنديا عالم كم عالما كم نايتم كتما يسب بدم زراج أو زلو دليا سلطان دليا هافتي دليا مقنا كنبريه بمبال أمو زي نبر من اللوز نبره من اللوز نبره إذا سمعت زي مزوم سلطان كبوه بسلطان كدل الوز فتنو السو هيوتو بمهابيو زتفتاتنو بزح تقاديلو بزح تقاليسو بزح مكرا تقبيلو بسم أملاكو صنعات رقعات حيلي موغس طباب مستير نققر ملسي كابك زيافير منفس قدوس بمغبان وصوبهي وصدكمو هذا نقست ووستاي وادات يتحليو زتنببو الله منفسول أبوكمو وقتو يتنقر بلا إليكمو نابكر من نقستات تخصصكم ما بتخدولو ساعات نابيت فردين أم قابايا نابتو صدولو كزي انتاينا نملسو انتاينا نكاسو سويلكم عايت حسابو نسخم زيخونكمس أباكم حديرو زلو نايبخوم نايبهير هيوتو اغزيافير منفس قدوس السخم اللي سالكم يسيزنا قرالكم السيو قال زغبلكم زبل أملاكاوي قال تصفى بمقبار أملاكاوي قال أملاكاوي أواج أملاكاوي تزاز أملاكاوي ملختي سنك بمحاز أيز سماعي تزي توقع عيزو أزو من قستات زيوم ببزحهم تماقيتهم كرتعوه خاصيصهم كشرنفوه زي كقالوا حيلو اغزيابير سلازخوني اتا سلطان تقبلوا تزخون كبدحريز مص حدا بعد سلطان يزقتلو نتا سلطان مويتو تزخون سمو حزي عيم تذكران أنا نسخم نايم ذكرنايو مكنياتو ناي حلاف السلطان شو من ياسل زخونه مترسعه اتزس عاره داقم كموت أي خيلن ويتزس عاره ناي عملاخي عمدي غيره أب سماويت يرساليم كتخليه أب زابيت كريستيان زيادة تخيل الله سمو يصوع الله كبرو ينقر الله قد لزينا قد ينبب الله كيداني يسبخ الله كابك زيابير زرخوه حيل موجسن نعلم أبنت كوينو ينقر الله تايسل زخونه قدلو مكروه صنعاتو تعقستو نزل عالم زت أمت سلزخونه نزل عالم زلق سلزخونه جزياوي تزخون نيرو مترسعه سلازي سمايتات خذكرون تلوس كم مجرسيا بيت كريستيان كم زيجرا بعالم كتخبر الله من تلا أمس أصو كابي سلزخونه مدراو سلطان نعيقهم سماياوي حفت سلزنا فوقيو حزون وجن أبز عالم زيا صباح نقونا بسلطان تقناتيته بيت سبي كردية نبيت سبي أياك خوني يلن أي بحالن يهي يستصفوه بإግዚአብሔር امتصفوه بملايت يهي يستأمنوه بإግዚአብሔር امتأمنوه بقال امحياو لب أملاك نبي እግዚአብሔር داويد خناقر انتلو بسبب كان متهممان بإግዚአብሔር متهممان بحلقة بشون ببعد سلطن كان ممكع بإግዚአብሔር ممكع يحيش ይሄ ይስተአምኖ በእግዚአብሔር اسمعكم لدي بمن ماني يحيش قد يبلغون بخالبا ها وي بفيدرال وي بجنرال ها كما يحشد بمن دا يحيش بእግዚአብሔር يحيشوا كما يحيش ስለዚህ ተጻሒፉ تناجيرو ينقرون له بإግዚአብሔር من تماماني حيش سكال حزي كون برزي ورده نقص السطر حيو بزياسة كله كامل زقبوه كون برزي ورده بعد سلطان من ترحيو السيزل له سلازي حزو ناو صنع ناو تصقع ناو طبق ناو لقل وقن اتلم عنت بزيز نفسه بزيز زيرو نابزيز نفس اتبتيز نفسه نابزيز زيرو زنفس اتناي نفاس انقسقاسي يتكتاتلو
كما أير خناتات ناي قوع نفاس ممسيو خاليو ناي صديا نفاس ممسيو خاليو ناي حاجاي ناي خرمت نفاس ممسيو خاليو እግዚአብሔር አብና ጀብ ሽድሽተ መሳኹት ተዘቕመጦ መለው ናይ ንፋስ መመላለሲ 12 መሳኹት ተለው ሓዲኦም ብቲ ሓዲኦም መውፂ ሓዲኦም እናተዘዋወሩ ነፋሳት ዝነፍሰሎም ዝኣትውለው ዝወፅሎም እዮም ስለዚ ነፋስ ብቲ ዘረ ንስኻ ወንበሩ ዘይለቀቀ ስልጣኑ ኃይሉ ዘይደቀቀ አምላክ እግዚአብሔር ለካሞ አው ተደገፍ ቦጽና ናይ ቅዱስ ጊዮርጊስ ውጽኢት እዚ ስለዘሪየና እዩ እተዝሓለፈ ስራሕ እተዝሓለፈ ውጽኢት እተዝሓለፈ ምርመራ እተዝሓለፈ በላቦራቶሪ በመንፈሳዊ ላቦራቶሪ ዝተጸነዐ መንፈሳዊ ምርመራ ዘሪየና ናይ ቅዱስ ጊዮርጊስ ውጽኢቶም ናይ ጥዕና ውጽኢቱ በእግዚአብሔር ተአማሚኑ ስዒሩ ሓሊፉ ይሞ እሱ ዳግመ ይመውት ዝብል ስለዝኾነ ናይ ጥዕና ውጽኢት እዚ ስለዚህ በዚህ ጽናዕ በመንፈሳዊ ይኹን በስጋዊ ሽሕ እንተ ተነገረ ሓንቲ እዝንኻ ክትባዝ ግበካ አምላካዊ ቋንቋ ትናገር ቤተ ክርስቲያን ሓንቲ ክትናገር አዝግበካ እቲ ካብ ምንባር ናብ ምንባር አምጽኡ ካብ ዘይ ምንባር ናብ ምንባር አምጽኡ ልሳንካ አቅኒዑ አይሙረኻ አስፊሑ ሰማያዊ ምድራዊ ስጋዊ መንፈሳዊ ዕውቀት ክትፈልየሉ ትኽእል ሰፊሕ አይምሮ ዝሃበካ ናይ ጥበባት በዓል ቤት ጥበብ ናይ ባህሪ ዝኾነ አምላክ አቦታትና ቅዱስ እግዚአብሔር ይሞ አብዛ ጉባኤ እዚያ ጸዊዑ አብዛ መድረኽ እዚያ አጽኒዑ በአምልኾቱ ክንነብር ዝፈቀደልና አምላከ ሰማያታት አምላከ ቅዱስ ጊዮርጊስ እግዚአብሔር ክብርን ምስጋናን ንስሙ ይኹን። ስለዚህ እቲ ካብ ቤተ ክርስቲያን ዝወጀና መንፈሳዊ አዋጅ እዚ ይሞ እዚ ተረዲና እዚ ሰሚዕና እዚ ፈሊጥና በዚ ክንነብር በዚ ክንመላለስ ከምቲ ዝበልናዮ ናብ ዝነፈሰ ከይነፍስ መትከልና ጽንዓትና እግዚአብሔር ምዃኑ ክንፈልጥ እግዚአብሔር ይርዳና ንሕናው እናስተውዕል ልብ ንበል ይረዳና ክንብል እንተለና ካብ እግዚአብሔር ወጻይ ምክንያቱ ሃይማኖታዊ ትምህርት ነምር ስለዘለና ኣብዚ ካሊ ኩነታት ስለዘይምልከተና መትከልና ሕዝውን እግዚአብሔር ጽንዓትና እግዚአብሔር እዩ ደገፍና እግዚአብሔር እዩ መንገድና እግዚአብሔር እዩ ነቶም ሰማይታት መሪሖ ኣብዚ ዘብጽሕሱ እዩ እን ቅዱስ ጊዮርጊስ ምስ ሰማይታት ክፋለሙ ከለው ምድራዊ ስልጣን ንዒቆም ኃይልን ጽንዓትን ዝኾነ ምስ እዩ ኣብ ቅድሚ ነገስታት ጠጠው ኢሉ ከምቲ ነብይ ኤልያስ ንነቢያት ክብር ዘይሃቡ ሰባት ንነብይ እግዚአብሔር ክብር ዘይሃቡ ነብይ እግዚአብሔር ኤልያስ ዓብይ አቦ ዓብይ ነብይ እዩ ነገን ክብር ዘይሃብዎ ሰባት ነይሮም ናይ እግዚአብሔር ልኡኽ እዩ ናይ እግዚአብሔር ነብይ እዩ ዘይበልዎ ሰባት ነይሮም ከይዱ ንኤልያስ ሒዝኩም መምጽእዎ እቶም ጣዖት ዘምልኹ ሰባት እቶም ንጣዖት ዝሰግዱ ንጣዖት ዝንበርከኹ ሰባት ንኤልያስ ሒዝኩም መምጽኡልና ኢሎ ነብይ ኤልያስ በእግዚአብሔር ተሰማዕነት ዘለዎ ድምፁ ናብ እግዚአብሔር አካሉ ናብ እግዚአብሔር ህሊኑ ናብ እግዚአብሔር ዘረከበ ህይወቱ እግዚአብሔር ዝተቆጻጸሮ ነብይ እዩ ሰባት ንኡ ክንዕቅዎ ከቃልልዎ እንተለው ንኡ አይን እዘዝን ክብልዎ እንተለው 3 ዓመትን 6 ወርሕን በሓንቲ ቃል ሕያው እግዚአብሔር ዘቆምኩ ቅድሜው ከመይዝንም ዝናብ ዘንበለ በቃል አፉዬ አነን እግዚአብሔር ከዓጽወለይ ለሚነዮ ክፈተለይ ለስካዕ ዝልምኖ ዝናብ ከይዘንብ ኢሉ ብስተናገሮ ቃል መሰረት 3 ዓመትን 6 ወርሕን ሰማይ ከይዘንብ ምድሪ ከይተበቁል ዝዓጸወ ዓብይ ጻድቅ ነብይ ነዚ ንዒቆም ልብ በሉ አስተውዕሉ ነቲ ከምዚ ዝበል ኣብ ቅድሚ እግዚአብሔር ተቀባልነት ዘለዎ ነብይ ንዒቆ ኣይንቕበልን ኣይንሰምዕን ኢሎም ከይዱ ኣሴርኩም ኣምጽዎ ኢሎም ክእዝ ዝተለው እንታይ ዝበለ ለትረድ እሳት ወታው እዮም ካብ ሰማይ ሓዊ ትውረድ እሞ ትብልዕዮም ተቃጽሎም ኢሉ ግዴታ እግዚአብሔር በባህሪው ጨካነ ይኮነን ነገር ግን እምቢ ዳለ አይምለስን ዝበለሰ መጨረሲው ክንደይ ሞት ለይልናኩም ክንደይ ሞት ካልኣይ ሞት ይወስድ ንምቢተኛ ያዚያ ንዓመፀኛ አይግዛእነይ እዘዝን ንዝበለ ክልተ ጊዜ ከምኡ ገይሩ ሓዊ ካብ ሰማይ ውሪዱ ከም ዘቃጸሎም መበል ሳልሳይ ሓደ ልባም መስተውዓሊ
فريها እግዚአብሔር ዘለዎ ናቦታቱ ክብር ዝህብ ናይ ነብይ ስልጣን ጸጋ ዝተረድኦ ሓለቃ 50 ከይዱ ታይሉ ነብይ እግዚአብሔር ኣብ ቅድመኻ እንድሕር ደኣ ሞገስ ረኺበ እንድሕር ደኣ ተቐባልነት ሃሊውኒ እሞ ፍቓድካ እንተ ኮይኑስ ንጉስ ይጽውዕካ ኣለሞ ልብ በል ስምዓ ሰምዑ ብደንብ ኣስተውዕሉ ፍቓድካ እንተ ኮይኑ ንጉስ ይጽውዕካ ኣለሞ ክትመጽእ ዶ ትኽእል ትፈቕደሎ ዶ ትኽእል ብትሕትና ቀሪብዎ ኣብ ቅድሚ ነብይ ኤልያስ ሞገስ ረኺቡ ነብይ ኤልያስ ቃሉ ተግቢርሉ ነቶም እምቢተኛታት ሓዋ ውሪዱን ተቃጽሎም ነቲ ዝተኣዘዘ ነቲ ብትሕትና ኣቡን ዘኽበረ ናቡ ዝተኣዘዘ ክብር ኣቡን ዘይገሃፀ ተቐባልነት ረኺቡ ወሪድሉ ከይዱ ካብ ሞት ድሒኑ ንግዚኡ ካብ ስጋዊ ሞት ድሒኑ ፍጻሚኡ ድማ ካብ ትዳግም ሞት ዝድሕነሉ ጸጋ ረኺቡ ኣብ ቅድሚ ነብይ እግዚአብሔር ሞገስ ተረኺቡ ተባሂሉ ተነጊሩሉ ናይ ሓዲስ ኪዳንና ኤልያስ ዝኾነ ከምኒ ነብይ ኤልያስ ስልጣኑን ጸጉን ዝበዝሐ ናይ ሰማዕታት ሓለቃ ቅዱስ ጊዮርጊስ እውን ኣብቶም 70 ነገስታት ሕዚ ሕቡራት ዓረብ ኤምሬት እንዳተባሃሉ ዝጽውዑ ተኣኪቦም 70 ዝኣኽሉ ነገስታት ካጋፍዕዎ ካውርድዎ ተለው ብዙሕ ግዜ መኺሩ ብዙሕ ግዜ ምዒዱ ሰቢኹ ተኣምራት ኣርዩ ሙታን ኣልዒሉ ድዊ ፈዊሱ ካብ እግዚአብሔር ብዝረኸቦ ስልጣን ድዊ ክትፍውሱ ኢኹም ኣጋንንት ክትወፁ ኢኹም ለምጻም ክተንጽሑ ኢኹም ሙት ክተተሱ ኢኹም ብዙሕ ተኣምራት ብኢድኩም ክግበር እዩ ተባሂሎም ናቦታትና ንቅዱሳን ሐዋርያት ዝተዋሃቦም ኣምላካዊ ኪዳን ንኹሉ ብሃይማኖት ጸኒዑ ዝነብር ሰብ ዘገልግል እዩ ኣብ ሓደ ቦታ ዝተዓገተ ንውስና ሰባት ዝተዋሃበ ይኮነን ብሃይማኖት ንዝጸንዐ ኩሉ ብሃይማኖት ፍጹም ንዝኾነ ኩሉ ዝወሃብ ዝተዋሃበ ጸጋ እዩ ስለዚ ቅዱስ ጊዮርጊስ እውን ከምቶም ቅዱሳን ኣቦታትና እዚ ኩሉ ተኣምራት ገይሩ ኣይተመለሱን እምቢ ኢሎምዎ እሞ ለትረድ እሳት ወታው እዮሙ እምበር ካብ ሰማይ ሓዊ ወሪዳ ትብልዐዮም እግዚአብሔር አምላክ ካብዚ ከምዚ ዓይነት ናይ ሓጢአት መቕሰፍቲ ይሰውረና ካብ ናይ ሓጢአት መቕሰፍቲ ካብ ሰማይ ሓዊ ወሪዳ ትብልዐዮም ኢሉ ካብ ሰማይ ሓዊ ወሪዳ ነቶም 70 ነገስታት ወዲኣቶም አንተዎ ሊቃውንቱን ክዝምሩ ተለው ዮም ተጽሕፈ እምነገሥት ክላለሁ በመጥባይት ለጊዮርጊስ ሰማይት ጸለየ ጊዮርጊስ ታይኖረ ዋዋዮም በእሳት ቅዱስ ጊዮርጊስ ለማዓንቲ ናይ ተዝካሩ መዓልቲ ተባሂሉ ተጻሒፉሉ ተመዝጊብሉ ነቶም ነገስታት ነቶም እምቢ ዝበሉ ይንዘዝና ይንሰምዕን ዝበሉ ድማ ጸልዩ ሓዊ ወሪዱ ኣቃጺልዎም እምቢን ዝበለ ይግን በደንብ ክነስተው ፍሊና ክንርዶ ዝግበና እምቢን ዝበለ ኣይምለስን ዝበለ ታይ መገበር ናመጨረስያ ዳግም ሞት ይጽበዮ ስለዚህ ንዕኦም ሓዊ ወሪዳ በሊዓቶም ንስሓ ዘይኣቱ ስለዝኾኑ ሕዝውን ንስሓ ዘይኣቱ ናይ ካህን ምኽሪ ዘይሰምዕ ጻውዒት ቤተ ክርስቲያን ዘይቕበል ድምፂ ፈጣሪ ዘይሰምዕ እንተልዩ ካብዚ የምልጥን ማለት እዩ ካብዚ ሓለፈ ክንምሃር እሞ ከምኡ ዓይነት ስጋዊ መንፈሳዊ ጥፋት ብነፍስና ብስጋና ንቕሰፈሉ መቕሰፍቲ ከይረኽበና ተኣዘዝቲ እሺ በሃልቲ ድምፂ ኣቦታትና ሰማዕቲ ክብሪ ኣቦታትና ዓቀብቲ ክብሪ ቤተ ክርስቲያን ሓለውቲ ንኣምላኽና ንእግዚአብሔር ፈራሕቲ ኮይና بتوحيد هايمانوت صنعنا خنبر أملاك قدس جورجيس يردنا زي ساعاتو زي እግዚአብሔር ባሪኮ ቀዲሱ ስለ ዘሃበና ድምፁ ስለ ዘስምዐና ክብርን ምስጋና ንዑ ይብጽሐዮ ዘሎ እንሰምዖ እንፈርሖ ዘርዕደና ዘደንግጸና መከራ ኩላ ወጊዱ ከምዚ አይልና ሃይማኖትና ነጽንዐሉ አምላክና ስም አምላክና ንጽውዐሉ መድረኽ ጉባኤና ፈጠርና ምስ አምላክና ምስ እግዚአብሔር ክንነብር ቃል እግዚአብሔር ክንሰምዕ ክንናገር ሰላሙ ፍቅሩ ሓድነቱ ምሕረቱ ይቅርየቱ አትሪፉ አትረፍሪፉ ከበና ናይ ሰማይታት አምላክ እግዚአብሔር ቅዱስ ፍቃዱ ይኹነልና እቲ ኣብ ደገ ዘሎ ናብ ገዝኡ ከኣቱ እቲ ኣብ ስደት ዘሎ ንዓዱ ክምለስ እቲ ኣብ መከራ ዘሎ ክዕርፍ እቲ ዝሰዓረ በሃይማኖቱ በርቲዑ ዝሰዓረ ዳግም ሞት ይመውትን እሞ በሃይማኖት ጸኒዑ ክነብር እግዚአብሔር አምላክ ብብዘለና ይከጽንዐና
ቅዱስ ፍቃድ ይኹነልና እዚ ድምፅ እዚ ክንሰምዕ ፈቂዱ ዘምሃረና ዝገሰጸና አምላክ አቦታትና እግዚአብሔር ክብር ምስጋና ይብጽሐዮ ንዓኹም ንዓድና ንህዝብና ኣብ ርሑቕን ኣብ ቀረባን ንዘሎ ፍጥረት ሁሉ ሰላም ኣብዚሑ ከበልና ናይ ሰላም አምላክ ፍቃድ ይኹን ሰላም ከም ዝመጻኹም ሰላም ወዓሉ ሰላም ንዓኹም ይኹን ድሓን ዋዕሉ